ሰላም ተኸታተልቲ መዳ ፎሬክስ አካዳሚ ሰናይ ናይ ዕረፍትን ምዝንጋዕን ግዜ እናተመነኹ ከም ኩሉ ግዜ ሎማዓንቲ ድማ ናይ ሰሙናዊ ማርኬት አናሊሲስ ሒዘ መፅእ ኣለኹ። ሼር ላይክ ሰብስክራይብ ጌርኩም ክሳብ መወዳእታ ክትከታተሉኒ ድማ ብትሕትና ይላበወኩም። ስለዚ ኣዝዮም ብሉፃት ዝኾኑ ሰትኣፕ ብሉፃት ዝኾኑ ፔርስ ነዚ ሰሙን እዚ ድማ ፖቴንሻል ናይ ትሬድ ኦፖርቹኒቲ ክህልዎም ይኽእል ኢለ ኣዳልዮም ኣለኹ። ቅድሚ ናብኦም ምሕላፍና ብዲኤክስዋይ ክንጅምር ኢና ወይ ድማ ዶላር ኢንዴክስ ከመይ ኣሎ እንታይ ዓይነት ትረንድ ሒዙ ዘሎ ብኡ ክንጅምር ኢና። እንድሕር ሪእናዮ ኣብዚ ዝሓለፈ ሰሙን ዶላር ኢንዴክስ ማርኬት ኣብ ናይ ዳውን ትረንድ እዩ ዘሎ፣ ከምኡ ድማ ኣዝዩ ኣገዳሲ ዝኾነ ኤሪያ ኦፍ ቫልዩ ኣብዚ ሪጀክት ገይርልና ኣሎ። ሕጂ ድማ ነዚ ክልተ መዓልቲ ዝኸውን ዝሓለፈ ማለት እዩ ቁሩብ ማርኬት ኣብ ናይ ኣኩሚሌሽን ፌዝ ኣትልና ኣሎ። ኣብዚ ብሓፈሽኡ ግን ኣዝዩ ኢምፖርታንት ዝኾነ ኪ ለበል ኣለና ኣብዚ። ስለዚ እንታይ ኢና ክንፅበ ዶላር ኢንዴክስ ነዚ 103.6 ኤሪያ ነዚ ከምዚ ሪጀክት ገይርዎ ዘሎ ሪጀክት እንድሕር ገይርልና ኦል ደ ዌይ ማርኬት ክሳብ 102.600 ኤሪያ ናይ ምውራድ ተኽእሎ ክህልዎ ማለት እዩ። ኦቨርኦል ግን ዲኤክስዋይ እንድሕር ሪእናዮ ኣብ ናይ ቢሪሽ ማርኬት እዩ ዘሎ ማለት እዩ። ማርኬት ናህና ናይ ሃየር ታይም ፍሬም ትረንድ ላይን ኮምፕሊት ብሬክ ገይርልና ኣሎ። ኣት ሴም ታይም ድማ ቢሪሽ ትረንድ ፎርም ኮይኑልና ኣሎ ብዚ ከምዚ ንሪኦ ዘለና ማለት እዩ። ስለዚ ነዚኣ 103.6 ዘላ ከምዚ ሪስፔክት ገይርዋ ዘሎ ኮንቲኔሽን ቱ ደ ዳውን ፖሲብል ክንርኢና ማለት እዩ። ኣት ኤኒ ታይም ግን ነዚ 103.600 እንድሕር ኣባብ ሓፂልና ዲኤክስዋይ there is ፖቴንሻል ማርኬት ክሳብ ኣብዚ ኤሪያ ዝናይ ምውፃእ ክህልዎ ማለት እዩ። ስለዚ እንታይ እዩ ዘርእየና ዘሎ ዲኤክስዋይ በዚ ሕጂ ረዚስት ገይርዎ ዘሎ ወይ ድማ ዳውን ትረንድ ፎርም ገይርዎ ዘሎ እንድሕር ናብ 102.6 ኤሪያ ናይ ምውራድ ተኽእሎ እንድሕር ኣልይዎ ኮይኑ እንድሕር ወሪዱ ጂቢፒ ዩኤስዲ ዩሮ ዩኤስዲ ከምኡውን ጎልድ ድማ ናይ ቡልሽ ሙቭመንት ኦፖርቹኒቲ ክፈጥሩ ይኽእሉ እዮም ማለት እዩ። ስለዚ ዲኤክስዋይ ኣብ ኣዝዩ ኣገዳሲ ፖይንት ላ ብከምዚ መንገዲ ክንከታተላ ኢና ማለት እዩ። ቀፂልና ንሪኦ ፔር ጂቢፒ ዩኤስዲ ወይ ድማ ጂዩ ጂቢፒ ዩኤስዲ ድማ ከምዚ ንሪኦ ዘለና ሕጂ ከምቲ ቀዲምና ዝበልናዮ ዲኤክስዋይ ናይ ቢሪሽ ማርኬት ወይ ድማ ቢሪሽ ሰንቲመንት ስለ ዘርአየና ጂቢፒ ዩኤስዲ ድማ ነዚ ዝሓለፈ መዓልታት ወይ ዝሓለፈ ሰሙን ዳርጋ ኦልሞስት ኣብ ናይ ቡልሽ ማርኬት ንርኢ ኣለና ማለት እዩ። ስለዚ ኮንቲኔሽን ክንፅበይና ማለት እዩ ምስታ ናይ ዲኤክስዋይ ንሴል ኦፍ ናብ 102.6 ኤሪያ ናይ ምውራድ ተኽእሎ እንድሕር ኣልይዎ ጂቢፒ ዩኤስዲ ድማ ናብ 1.27600 ከምኡ ድማ ንላዕሊ ናይ ምቕፃል ተኽእሎ ክህልወና እዩ ማለት እዩ። ስለዚ ብከምዚ ንሪኣ ዘለና ኣብ 1.26500 ኤሪያ ብሬክ እንድሕር ገይራትና ብሬክ ኤንድ ሪቴስት ስትሬት ኣዌይ ዲስ ኢዝ ኣዋር ሴል ኣብዚኣ ሴል ፖዚሽን ክንሕዝ ኢና ኦል ደ ዌይ ከዓ ናብ 1.25 ወይ 400 ኤሪያ ናይ ምውራድ ተኽእሎ ክህልዎ እዩ ማለት እዩ። ስለዚ ኣዝዩ ኣገዳሲ ዝኾነ ኢንስቲቱሽናል ለበል ስለ ዘለና ኣብ ታሕቲ ማለት እዩ። ኣት ኤኒ ታይም ግን 1.26500 ሪቴስት ብምግባር ፕራይስ ናብ 1.27 ናይ ምውፃእ ተኽእሎ ክህልዎ ከምኡ ድማ ከምኡ እናበለ ኦል ደ ዌይ ንላዕሊ ናይ ምኻድ ፖሲቢሊቲ ክህልወና እዩ ማለት እዩ። ስለዚ ብመንፅር ፒፕ እንድሕር ሪእናዮ ኣዝዩ ብዙሕ ፒፒ ዘለና ማለት እዩ። ኖርማሊ ካብዚ እንድሕር ሪእናዮ ጥራሕ ልዕሊ 100 ፒፕ ዝኸውን ኣለና ማለት እዩ። ስለዚ እዚኣ ናይ ካቨር ናይ ምግባር ወይ ድማ ብሓፈሻ ድማ ኣብዚ ፌር ቫሊ ጋፕ ስለ ዘለና ነዚ እውን ፊል ክገብሮ ስለ ዝኽእል ፖቴንሻል ኦፖርቹኒቲ ክህልወና ይኽእል እዩ። ኣብ ጂቢፒ ዩኤስዲ 1.26500 ብሬክ ክሳብ ዘይገበረልና ግን ዝኾነ ሴል ዝበሃል ኣይንርኢና። ስለዚ ፖቴንሻል ማርኬት ሙቭ ክሳብ ኣብዚኣ ክንርኢና ማለት እዩ። ቀፂልና ዩሮ ዩኤስዲ ዳርጋ እቲ ትረንድ ወይ ፓተርን ፎርም ዝገብሮ ክልቲአን ተመሳሳልነት ኣለዎ ምስ ዩሮ ዩኤስዲ and ጂቢፒ ዩኤስዲ። ስለዚ ኣብ ዩሮ ዩኤስዲ ድማ at the same time ብከምዚ መንገዲ ኦልሬዲ እቶም ናይ ቡሊሽ ማርኬት ኮንትሮል ገይሮም ከም ዘሎ ማርኬት ይርአየና ኣሎ። ኣብዚ እንድሕር ሪእናዮ ፕራይስ ኦልሞስት ሃየር ሃይስ ፎርም እናገበረልና ይኸይድ ኣሎ። ስለዚ 1.08500 ኤሪያ እዚኣ ማለት እያ እዚ ለበል ዚ ብሬክ እንድሕር ጌርና ባይስ ወይ ድማ ሎንግ ፖዚሽን ክንሕዝ ኢና ካብዚ ኦል ደ ዌይ ድማ ፕራይስ ክሳብ ናብ
ሓደ ነጥቢ ሓደ ማለት እዩ ሓደ ነጥቢ 10 ናይ ምውፃእ ተኽእሎ ፖሲብል ክህልዎ እዩ ማለት ስለዚ እዚኣ እንድሕር ብሬክ ጌራትና ንባይ ፖዚሽን ክርኢና ኣብ ትሕቲ ዝኾነ ግዜ ግን ናይ ሴል ኦፖርቹኒቲ ከዓ ካብ 1.07 ካብዚ ኤርያ እዚ ሴል ፖዚሽን ናይ ምኻድ ተኽእሎ ክህልወና እዩ ስለዚ ኦቨርኦል ግን ዩሮ ዩኤስዲ ቡሊሽ ሰንቲመንት እዩ ዘርእየና ዘሎ ማለት እዩ ፕራይስ ኮምፕሊትሊ ናህና ኢንስቲቱሽናል ሌቨል ብሬክ ጌርልና ኣሎ ስለዚ there is high probability market ድማ continuation to the up ብሓፈሹ ግን ኣዝያ ክሊር ወይ ድማ ቢዩቲፉል ዝኾነ ሰትኣፕ ዩሮ ዩኤስዲ ቀፂልና ሚስተር ጎልድ ክንሪኢና ጎልድ at the same store ማለት እዩ ፕራይስ completely beautiful area of value ነዚ 1016 ኣብ ናይ ዝሓለፈት ቪድዮ እንድሕር ደጊምኩም ሪኢኹማ 1.16 ሶሪ 16 ብሬክ እንድሕር ገይሩ ባይ ፖዚሽን ክንሕዝ ኢና ናብ 2031 ቴክ ፕሮፊት ኢልና ኣናላይዝ ጌርና ነርና ላስት ዊክ ማለት እዩ ድሕር ሪኢና ፕራይስ ኮምፕሊትሊ 16 ብሬክ ምስ ገበረልና ኢቨን ፒፕ ካብ ኣይክደትን ንዓሪ ቴስት ብምግባር ድማ ልዕሊ 230-240 ፒፕ ኦል ደ ዌይ ናብ ቡሊሽ ከይዱ ማለት እዩ ስለዚ ናይ ላስት ዊክ ዳርጋ ብዙሓት ፔርስ ብዙሓት ኣናሊሲስ ናይስ ሙቭ ከይዶም እዮም ብፍላይ ጎልድ ድማ ኣዝዩ ቢዩቲፉል ዝኾነ ሙቭ ከይድልናይ ማለት እዩ ሕጂ ድማ እንድሕር ሪኢናዮ ስትሬት ኣዌይ ነዚ ኢንስቲቱሽናል ሌቨል ኣብዚ 2038 ሪስፔክት ገይርልና ኣሎ ስለዚ ንሕጂ ድማ ጎልድ እንታይ ኢና ክንፅበይ 24 ብሬክ ሳብ ዘይገበረ ባይ ዝበሃል ከይንርኢ በዚያ ዘላታ እንድሕር ነዚ 2038 ኤርያ ሪቴስት ጌራትልና ሪጀክት ኮይናትልና ኣላ ናይ 48 ታይም ፍሬም at the same time ድማ ማርኬት ኦፕን ሶኒ ናብ ሶኒ ዘውግሕ ማለት እዩ ፕራይስ እንድሕር ሪጀክት ጌርና ሴል ፖዚሽን ክርኢና ናብ 24 ብሬክ ኣብ ዝገብረሉ ግን our destination ወይ ትናህና ማርኬት ስትሬት ኣዌይ ናብ 20 ወይ ድማ 2057 ኤርያ ናይ ፖቴንሻል ሙቭ ኣለዎ ማለት ስለዚ 24 ብሬክ ኣብ ዝገብረሉ ሉክ ፎር ባይስ ታርጌትካ 20 ብድሕሪኡ ድማ ካብ 20 ናብ 29 ታርጌት ብምግባር ማለት እዩ ስለዚ 24 ብሬክ ሳብ ዘይገበረስ ባይ ዝበሃል ከይንርኢ 24 ብሬክ ኣብ ዝገብረሉ ግን ኣዝዩ ነዊሕ ዝኾነ ማርኬት ንምውፃእ ተኽእሎ ክህልዎ እዩ ስለዚ ኦል ደ ዌይ ናብ ላዕሊ ፖቴንሻል ማርኬት ኦፖርቹኒቲ ክህልወና እዩ ማለት ስለዚ ጎልድ ድማ ኣብ ኣዝዩ ኣገዳሲ ወይ ድማ ኢምፖርታንት ሌቨል ኣላ ብከምዚ መንገዲ ትሬድ ክንገብራ ኢና ስለዚ እዚኣ ነራትና ናይ ላስት ዊክ ኣናሊሲስ 16 እዚ ብመንፅር ፒፕ እንድሕር ሪኢናዮ ድማ ልዕሊ 200 ገለን ፒፕ ዊዝን አ ዊክ ካቨር ገይርዎ ኣሎ ማለት እዩ ቀፂልና ጂቢፒ ጂፒዋይ ክንሪኢና ብሓፈሻ ኣብ ናይ ጂቢፒ ጂፒዋይ ብሓፈሽኡ ድማ ኣብ ናይ ጂፒዋይ ፓየርስ ማለት እዩ ጂፒዋይ ኣዝዩ ብጣዕሚ ዊክ እዩ ዘሎ ማለት እዩ ዳርጋ ኦልሞስት ማንዝ ከምኡውን ሞር ክኸውን ይኽእል እዩ ጂፒዋይ ጃፓኒዝ የን ኣብ ማርኬት ሳስቴን ናይ ምግባር ተኽእሉ ብጣዕሚ እንዳፀበበ ይኸይድ ኣሎ ማለት እዩ ኣዝዩ ኣብ ትሕቲ ፕሬጀር እዩ ዘሎ ጂፒዋይ ፓየርስ ድማ ጂቢፒ ጂፒዋይ ሲኤችኤፍ ጂፒዋይ ካ ጂፒዋይ ዩኤስዲ ጂፒዋይ እንድሕር ሪኢናዮም ኮምፕሊትሊ ብዘይ ምቁራፅ ኣብ ናይ ቡሊሽ ማርኬት እዮም ዘለዎ ማለት ስለዚ መዓስቲ ናይ ማርኬት ሪቨርሳል ወይ ድማ ናይ ማርኬት ሳይክል ይጅምር ዊደኖ ግን ኦቨርኦል ክንሪኦ ከለና ጂቢፒ ጂፒዋይ ሕጁን ኣብ ኣዝዩ ኢምፖርታንት ዝኾነ ሌቨል ወይ ድማ ኢምፖርታንት ፖይንት እያ ዘላትና ማለት እዩ ከምዚ ንሪኣ ዘለና ማርኬት ስቲል ኢን ቡሊሽ ሶ ኣት ኤኒ ታይም ኣብ ዝኾነ ግዜ ነዚ 190.5 ኤርያ ብሬክ ገይሩ እሞ at the same time ድማ እዚ ትረንድ ላይ ናህና እንድሕር ብሬክ ጌርና ናይ ሪቨርሳል ኦፖርቹኒቲ ክህልዎ እንተዘይኮይኑ ግን ስቲል ማርኬት ኢዝ ኢን ቡሊሽ ሙቭ ማለት ስለዚ ጂቢፒ ጂፒዋይ ኖት ሪሊ ቢዩቲፉል ኣይኮነን ማለት ማርኬት ኦልሬዲ ኣብ ናይ ኤክስፓንሽን ፌዝ ስለ ዝኣተወ ኢንትሪ ፖዚሽን ንባይ እውን ቁርብ ፅብብ ዝበለ ንክንረኽበሉ ማለት እዩ ግን ኤኒታይም እንድሕር ሪቨርሳል ጀሚሩ ግን ነዊሕ ናይ ምውራድ ተኽእሎ ክህልዎ እዩ ስለዚ ንሕጂ ጂቢፒ ጂፒዋይ ድሓን ንሕለፋቶም ካልኦት ናይ ጂፒዋይ ፓየር ስለ ዘለውና ማለት እዩ ኔክስት ብዝላትና ኣዝያ ቢዩቲፉል ዝኾነት ሰትኣፕ ሲኤችኤፍ ጂፒዋይ ድማ እንድሕር ሪኢናዮ ኣብ ናይ ሃየር ታይም ፍሬም ማርኬት ኮምፕሊትሊ ኣብ ናይ ሬንጅ ወይ ድማ ሳይድ ዌይስ ሙቭ ኣትልና ኣሎ ዊች ኢዝ ኣዝዩ ኣገዳሲ ማለት እዩ ሶ ኣብዚ እንድሕር ሪኢናዮ ብጣዕሚ
nice rejection ሂብና ኣሎ ኣብዚ ከምዚ ንሪኦ ዘለና ማለት እዩ this is beautiful rejection at the same time ኣብዚ ድማ beautiful rejection at the same time to the left እንተኸድና እውን ከምኡ rejection ገይረልና ኣሎ ሕጂ ድማ after this rejection ድሕዚ ናይ ማርኬት rejection ድማ ኣብዚ ኣዝዮም ኢምፖርታንት ዝኾኑ area of value ወይ ድማ institutional level form ገይረልና ኣሎ ስለዚ ፕራይስ በዛ ዘለዋ ሪጀክት እንድሕር ኮይንልና ካብዚ ስቶፕ ሎስ ናና ኣባብ ጌርና ናይ 34 ፒፕ ኣባብ ዲስ ሌቨል ጌርና ሾርት ፖዚሽን ክርኢ ንኽእል ኢና ብሓፈሽኡ ግን ነዚ 169.9 ነዚ ኤርያ ዝብሬክ እንድሕር ጌርና ኻ ሴል ፖዚሽን ኦል ደ ወይ ንዳውን ክንርኢ ንኽእል ኢና ማለት እዩ ሴል ፖዚሽን ኣብ ዝጅምረሉ ዝማርኬት ግን ኦል ደ ወይ ፕራይስ ክሳብ ኣብዚ ሌቨል ናይ ምውራድ ተኽእሎ ከለዎ ማለት እዩ ክሳብ 162 ስለዚ CHF GPY ነግረ መንገድና ኣብ ናሕና ዎችን ሊስት ብምእታው ብከምዚኣ መንገዲ ጌርና ክንከታተላ ኢና ማለት እዩ ቀፂልና ድማ ካድ GPY ክንርኢ ኢና ካድ GPY እንድሕር ሪእናዮ እውን ብጣዕሚ ኣገዳሲ ዝኾነ ኪ ሌቨል ኣገዳሲ ዝኾነ ትረንድ ላይን ሪስፔክት ገይርልና ኣሎ ኣብዚ ስለዚ ንሕና ትረንድ ላይን ከምኡውን ንሕና ኤርያ ኦፍ ቫልዩ 111 ነጥቢ 43 ማለት እዩ እዚ ኤርያ ብሬክ እንድሕር ገይርልና ካብዚ ሾርት ፖዚሽን ናይ ምርኣይ ተኽእሎ ክህልወና እዩ ኦል ደ ወይ ድማ ማርኬት ክሳብ 110 ክሳብ 109 ናይ ምውራድ ተኽእሎ ክህልዎ እዩ ማለት እዩ ስለዚ እዚ እውን ኣብ ናይ ቡልሽ ማርኬት እዩ ዘሎ ግን ፕራይስ ሪቨርስ ክገብር እንድሕር ጀሚርና ኣዝዩ ኢምፖርታንት ዝኾነ ኤርያ ኦፍ ቫልዩ ኢምፖርታንት ዝኾነ ሌቨል እዩ ዘለና ስለዚ ፕራይስ ናይ ምውራድ ተኽእሎ ክህልዎ እዩ ሕጂ ብሓፈሻ ካብ GPY CHF GPY USD GPY እዚኦም ናይ GPY ፓየርስ ማለት እዩ ኣዝዮም ኤክስፓንድ እዮም ኮይኖም ዘለዉ ስለዚ ፕራይስ ሪቨርስ ክገብር ኣብ ዝጅምርሉ ወይ ድማ ሴለርስ ማርኬት ኣብ ዝቋፀርሉ ነዊሕ ናይ ምውራድ ተኽእሎ ክህልዎም እዩ ስለዚ መዓስ እቲ ናይ ሪቨርስ opportunity ይመፅእ ግን we don't know ስለዚ we have to wait ማለት እዩ ብሓፈሽኡ ግን ኣዝያ ኣገዳሲ ሰጣብያ ካብ GPY ኮን መወዳእታ USD GPY ክንርኢ ኢና USD GPY this is higher time frame let me put it daily ናይ higher time frame ድሕሪና price is completely up ከምቲ ዝበልናዮ ማለት እዩ ዳርጋ ኣብ ናይ ነዊሕ ግዜ ሃይስ እዩ መሲልና ዘሎ ብናይ 48 ታይም ፍሬም ክሪአን ከለና ድማ ቢዩቲፉል ዝኾነ ኤርያ ኦፍ ቫልዩ ፎርም ገይርና ኣሎ እዚ ከም ዝሪኦ ዘለና ስለዚ ፕራይስ 149,600 ብሬክ ኣብ ዝገብረሉ ሾርት ፖዚሽን ክሪኢና ማለት እዩ ፍሮም ዲስ ማርኬት ፕራይስ ብሬክ ኣብ ዝገብረና ድማ ስትሬት ኣዌይ ኦል ደ ዌይ ናይ ምውራድ ተኽእሎ ክህልዎ እዩ ማለት ስለዚ CHF USD GPY ማለት እዩ ኣዝዩ ኣገዳሲ ዝኾነ ማርኬት እያ ኣዝያ ብልስቲ ማለት እዩ ስለዚ ብከምዚኣ መንገዲ ጌርና ክሪኣ ኢና so it will be nice sell opportunity at any time እዚ ፎርም ኣብ ትኾነሉ ማለት እዩ ክሳብ ኣብዚ ናይ ምውራድ ዝዓበየ ተኽእሎታት ኣለዋ ስለዚ ንግረ መገድና እዚአን እውን ዘናይ GPY ፓየርስ ኣብ ናሕና ዎችን ሊስት ብምግባር ክንከታተል ኢና እንድሕር ሪእናዮ of course still market reverse ኣይጀመረን ኣሎ እቶም GPY ፓየርስ ንብሎም ዘለና ሓንሳብ ናይ ሪቨርሳል ሙቭ ወይ ድማ ናይ ሴለርስ ኮንትሮል ማርኬት ኣብ ዝጅምረሉ ድማ ወይ ሳይክል ኣብ ዝውድአሉ ኣዝዮም ብሉፃት ልዕሊ 2300 ፒፕ ከምኡውን ካብኡ ንላዕሊ ናይ ምውራድ ተኽእሎ ክህልዎም እዩ ማለት እዩ ስለዚ ሎማዓንቲ ኣብዚ ክንውድእ ኢና ኣዝየን ብሉፃት ዝኾና 8 ዝኾኑ ፓየርስ ኣለውና ማለት እዩ ካብ ኩሎም ተወሰኑ ፓየር ሰሌክት ብምግባር ድማ ወይ ናብኦም ጥራሕ ፎካስ ብምግባር እቲ ንሶምን ከድልየና ዝኽእል ፒፕ ወይ ድማ ታርጌት ክንሃርም ንኽእል ኢና ማለት እዩ ኣብ መወዳእታ ኩሉ ግዜ ዝብላ ማለት እዩ ሪስክ ማኔጅመንት ኣይትረስዑ ሪስክ ማኔጅመንት እዩ ኣብዚ ማርኬት ከም ንቕፅል ዝገብረና ማለት ሶ ዝኾነ ሰብ ኣብ ናሕና ሜንተርሺፕ ወይ ናሕና ኣካዳሚ ጆይን ክገብር ዝደሊ ድማ ኮንታክት ክትገብሩና ትኽእሉ ኢኹም ሰናይ ናይ ትሬዲንግ ሰሙን ኣብ ዘለናዮ ሰላምን ጥዕናን ቻው ብካልእ ቪድዮ ክሳብ ንራኸብ